ሰላምን ጥዕናን ይምነየልኩም። ኣብ ኩሉ ኩርናዓት ዓለም ዘለኹም ዝኸበርኩምን ዝኸበርክንን ብሓባራ ኤርትራውያን ኣሕዋተይን ኣሓተይን ደቀይን ከምኡ እውን ተጠቀምቲ ሶሻል ሜድያ፣ ነዛ ብምስሊ ሰብ ተቐሪጻ ዘላ ቪድዮ ሰሚዕና ሸር ከይበልናያ ከይንሓልፍ። ኣነ ዮሴፍ መንግስተኣብ ተኽለ ዝተባሃልኩ ሓውኹምን ኣቦኹምን መበቆል ዓዲ ሓላይ ንኡስ ዞባ ሰገነይቲ ኮይነ፣ ኣብ 1994 ሄለን ዮሴፍ መንግስተኣብ ዝተባህለት ህፃን ስለ ዝወለድኩ፣ እሞ ድማ ሽዑ ኣነ ከም ወተሃደር መጠን ካብ ዝነበርክዎ ቦታ ሃንደበት ንዓሰብ ስለ ዝተቐየርኩ፣ ኣይደንጎኹን። ሽዑ ናብ ትሰርሓሉ ዝነበረት ቦታ ደብዳቤ እንተጸሓፍኩ መልሲ ክረክብ ኣይከኣልኩን። ኣነ ድማ ዝገብሮ ስለ ዘይነበረኒ ድሕሪ 3 ዓመት ካብ ዓሰብ ተመሊሰ እንተሓተትኩ ንጹር ወረ ዘይኮነ ሓንቲ ግዜ ካብ ሰባት ንሱዳን ከይዳ ከምዚ ዝበለት ሰብ ኢሎምኒ። ኣብቲ ሽዑ ግዜ ድማ ምስቲ ሃንደበት ናይ 97 ኲናት ምስ ስርዓት ኢትዮ ኤርትራ ተሸባሸብን ጉየን ስለ ዝነበረ ወላ ሓንቲ ክገብር ኣይከኣልኩን። እንሆ ድማ መዓልትን ከልብን ከይጸዋዕካዮም ይመጹ ከም ዝበሃል ድሮ 25 ዓመት ኮይኑ ደሃይ ጓለይ ሽታ ማይ ካብ ዝኸውን። እቲ ቀንዲ ጸገም ድማ ናይ ኣደ ወላዲት ጓለይ ሙሉእ ኣድራሻ ኣብ ዘይምህላወ እዩ። እታ እንኮ ዝፈልጣ ኣነ ወይዘሮ መብራት ሃይለ ንኡስ ዞባ ደቀ ምሓረ ምዃና ጥራየ። ስለዚ በዚ ኣነ ሂበኩም ዘለኹ ሓጺር ሓበሬታ መሰረት ጓለይን ኣደ ጓለይን ብህይወት እንተለዋ ንኽረኽበን ሓገዝኩም ኣይፈለየኒ። ዝኸበርኩም የሕዋተይ ኤርትራውያን ከምኡ እውን ተጠቀምቲ ሶሻል ሜድያ፣ ነዛ ኣውድዮ ብምስሊ ሰብ ክቐርጻ ዝገደደኒ ምኽንያት እንተሎ ስእሊ ናይ ጓለይ ኮነ ናይ ኣደ ጓለይ ስለ ዘይብለየ። እምበኣርከስ ሓሳበይ ተረዲእኹም ከምቲ ወትሩ ደሃይ ዘጥፍአ ሰብ ደሃይ ንኽርከቦ ናብ ኩሉ ሰብ ከም ዝባጻሕ ንገብሮ። ሕጂ ድማ ነዛ ስናዕ ኣውድዮ ናብ ኩሉ ሰብ ንበትና። እቲ ምንታይሲ ደሃይ ዘለዎ ሰብ ቀልጢፉ ንኽሕብረኒ። ደሃይ ጓለይ ኮነ ደሃይ ኣደ ጓለይ ዘለዎ ሰብ በዚ ኣብ ታሕቲ ተጠቒሱ ዘሎ ቴሌፎን መሰረት ክሕብረኒ ለበዋ የመሓላልፍ። ዮሴፍ መንግስተኣብ 00291736945። ኪዳነ መንግስተኣብ 004178671424። ፊሊሞን ምስግና 00126770581። ከምኡ እውን ፌስቡክ ኪዳነ መንግ፣ ኢሜይል kidanehalay@gmail.com። ንእትገብሩለይ ምትሕብባር ኣቐዲመ የመስግን።